ኢንፋክት ናይ ሎሚ ንግሆ ርእስተይ ብኡ ዝተተሓዘ እዩ። ከንብባ ዝቐነኹ ብዙሕ መጽሓፍቲ ዝተጻሕፋ ኣርእስቲ እያቶም። ምንባብ ትፈትዉ፣ ኣብ ኢንተርነት ክትረኽብዎ ትኽእሉ መጽሓፍ። ናይዚ ዘመን እዚ ቻሌንጅ ኮይኑ ዘሎ ሕጂ፣ ብግዜ ክርስቶስ ቀሊል ዝነበረ ሕጂ ቻሌንጅ እንታይ ኮይኑ ኣሎ? ኣብ ግዜ ክርስቶስ ይብሉ እዞም ጸሓፍቲ 12 ክርስትያን ጥራይ እዮም ነይሮም። መጀመርያ ቀሊል እዩ፣ መን ምዃኑ ሰዓቢ ክርስቶስን ዘይሰዓቢ ምፍላጥ። ሕጂ ከምኡ ኣይኮነን፣ ኣይኮነን። ኦልሞስት ኤቭሪ ሰብ ከምዛ እንዳ ስዋ ናቱ ቤተክርስትያን ከፊቱ፣ ሓደ የዕልለኒ ነይሩ ሲ፣ ፈሪሐ ንገዛእ ርእሰይ። ኣነ ህይወተይ ሙሉእ ብእምነት እየ ነይረ፣ እግዚኣብሄር ደጊፍኒ። ኣዘራርብኡ ግና ኣፍሪሕኒ። ከምዛ ምስ እግዚኣብሄር ነጊሩኒ ክብል ከሎ ኩሉ ቃላት ምስ እግዚኣብሄር ማኪያቶ ሰትየ ዝመጻኹ ጥራይ ደይበለኒ እምበር ካልእ ኩሉ ኢልኒ። ክንጥንቀቕ ኣለና፣ ንእግዚኣብሄር መጻወቲ ንግበሮ። ሕጂ እዞም ጸሓፍቲ እንታይ እዮም ዝብሉ ዘለዉ? The Jesus difference፣ JD ዝብልዎ ዘለዉ። What is the Jesus difference? ክርስቶስ ምስ ሓዘካ ናይ ብሓቂ ፍልልይ እንታይ እዩ? ሕጂ ብብዙሓት ካብቲ መጽሓፍ ቅዱስ ጥራይ ጌርና ነርድኦ፣ ንኻልኦት ምውቃስ ኣይኮነን፣ ንነብስኻ ምውቃስ ጥራይ እያ እዛ ኣርእስቲ እዚኣ። ጥራይ ንነብስኻ፣ ንኻልእ ኣይንውቀስ፣ ምኽንያቱ ስራሕና ኣይኮነን። ግን ንነብስና ልክዕ ናይ ፍልልይ ዶ ገይሩልና ኣሎ እቲ ክርስቶስ ምርካብ? እቲ ቀደም ዝነበረት ንስኹምን ሕጅንስ በበይነን ምዃነን ከነለልየን ንኽእል ዲና? Can we do that? ኢልና ንነብስና ንሕተት። Again፣ ብዛዕባ ርእስኻ ጥራይ እያ እዛ ኣርእስቲ እዚኣ። መን፣ ወላ ሓደ ሰብ ኣይንወቅስ፣ ኣይንጸርፍ። ተሰማሚዕና ዶ? ንነብስኻ ጥራይ ምጽራፍ፣ ነብስኻ ጥራይ ምውቃስ እያ እዛ ኣርእስቲ እዚኣ። ከም ዝበልክዎ፣ እቶም ኣርእስቲ ትደልዩ ክበኩም እየ። ክርስቶስሲ ናይ ብሓቂ እንድሕር ኣባኻ ኣሎ ለውጢ ይገብር እዩ። The Jesus difference ከም ዝበልክዎ፣ ኣብ ሪቨይ ዝገብርዎ ዘለዉ JD፣ Jesus difference እዩ። ዕሙቕ ኢሎም ኣብ ኣከያይዳኻ ፍልልይ ይገብር፣ ኣብ ኣዘራርባኻ ፍልልይ ይገብር፣ ኣብ ኣተሓሳስባኻ ፍልልይ ይገብር። ኣብ ከመይ ጌርካ እቲ ገንዘብካ ከም ተጥፍኦ፣ ምስ ካልኦት ከም ትራኸብ ለውጢ ይገብር። እቲ ለውጢ ከዓ ሜዠራብል፣ ክትዕቅኖ ትኽእል ኢኻ ባዕልኻ። እቲ ርእስቲ እንተ ደኣ እዚ ኩሉ ዘይኮይኑ፣ ገና ተንበርኪካ ክትምለስ ኣለካ ንድሕሪት። ተመሊስካስ ለውጢ ገይሩለይ ድዩ? ወይ ስቕ ኢለ ጋዜጠኛ እየ ዘለኹ? ሰብ ክርእየለይ ድየ ዝደሊ ዘለኹ ኢልካ ንነብስኻ ሕተት። ጥራይ ብዛዕባ ነብስኻ። ሽዑ እንታይ ክትርኢ ኢኻ? ተስፋ ምቑራጽ ዝነበረ ኣብ ክርስቶስ ዘሎ ሰብ ናብ ተስፋ ይመጽእ። ምኽንያቱ ክርስቶስ ብዛዕባ ተስፋ እዩ። ሽዑ ትርእዮ፣ ዝኾነ ነገራት፣ ኩነታት ትብርትዐ ተስፋ ኣየቑርጸካን እዩ። ምኽንያቱ ተስፋ ኣብ ክርስቶስ እዩ። ዘይሓሰብካዮ ነገር እዚኣ ኣይኮነትን ትብል። እግዚኣብሄር ግና ክርስቶስ ነቲ ነገራት ይልውጥ። ክንርኢ ኢና ኣብ ቃል ኣምላኽ ምስ ግዜ እንዳኸድና። ከም ሰባት ስለ ዝበደሉኻ ፈላሊኻ ጸልእ ዝነበርካ ካልእ ሰብ ትኸውን፣ ንኹሉ ሰብ ተፍቅር። ለውጢ፣ ዓቢ ለውጢ እዩ እዚ። ብፍቕርኻ ትፍለጥ። ነቲ ዝጸረፈካ ሰብ ሓሚሙ ምሳሕ ሒዝካሉ ትኸይድ። እምበር ዶ ኣነ እየ እዚ ሲ ትብል፣ ኣነ ዘይመስል ኢልካ ትዛረብ። ነገራት ድማ ሕጂ ብዚ ዓዲ በርቲዑና ዘሎ እዚ ስትረስ ዝብልዎ ዓቕሊ ጽበት፣ ኩሉ ነገር ከለካ ዓቕልኻ ይጸበካ። ካብኡ ክርስቶስ ናይ ብሓቂ ምስ ሓዘካ ናብ ዕረፍቲ ትመጽእ። እቲ ሽግር ነሰሰረለ ከይዱ ክኸውን ይኽእል፣ ከይከደ ክኸውን ይኽእል፣ ግን ኩሉ ግዜ ኣብ ናይ ክርስቶስ ዕረፍቲ ኣለኻ። ኣርባዕተ ሓሙሽተ ታሪካት ክንወስድ ኢና ካብ መጽሓፍ ቅዱስ። ሎሚ ንውድኦ ኣይንውድኦን ብዘየገድሽ፣ ከመይ ለውጢ ዝተገብረሎም ኣብ ህይወቶም ክሊርሊ ክርስቶስ ዝለወጦም ሰባት ክንርኢ ኢና። ክሊርሊ። ሓደ እዋን ሓንቲ ዛንታ ነጊረኩም ነይረ፣ ሕጂ እውን ክደግማ እየ፣ እታ ዛንታ ስለ ዝፈትዋ ከም መጀመሪ። ብሕልፊ ኣብ ሃሊውድ ኣብ ገለ ሃብታማት ብጣዕሚ ዘለዎ እንታይ ሓደ ባህሊ ኣሎ። ክንዲ መኪና ከይድካ ካብ ዲለርሺፕ ምግዛእ ትእዝዝ እሞ ኮፍ መበሊኣ ከምዚ እየ ዝደልዮ፣ መዘወሪኣ ከምዚ እየ ዝደልዮ፣ ዓይነታ ከምዚ እየ ዝደልዮ ኢልካ ፍርቂ ሚልዮን፣ 700,000፣ ሚልዮን ኣጥፊእካ መኪና ትእዝዝ። ሕጂ ሓደ ሰብ ከም ዝነገርኩም ብጣዕሚ ሳክሰስፉል በዚ ዎል ስትሪት ብጣዕሚ ጽቡቕ ገንዘብ ገይሩ እንታይ ኢሉ ወሲኑ? ንነብሰይሲ ገለ ክሽልም ኣለኒ። ምክንያቱ ሰሪሐ ተዓዊተ ክሽልም ኣለኒ ኢሉ ጽብቕቲ መኪና ካስተም ኣዚዙ ሰሪሑ። ሻይን ትገብር ጸላም ካር ካልእ ትመስል ጽብቕቲ ብጣዕሚ። ፈራሪ ንበላ ካልእ ንበላ ብዙሕ ገንዘብ ሂቡ ገዚኡ። ከም ስርዓት ኣምፂኦምሉ ፅዒኖም ናብ ኣፍ ደገ ገዝኡ ኮፍ ኣቢሎምሉ። ብዙሕ ተሓጒሱ ምስ ረኣያ ኩሉ ነገር ዝደለዮስ ኢዱ ክሕዛ ከሎ ኣብቲ ጊር እቲ መዘወሪ ክሕዞ ከሎ ሕቑኡ ክፅጋዕ ከሎ ክሪኦ ከሎ እቲ ኮምፒውተር ሲስተም ኩሉስ ከምቲ ዝደለዮ ኮይኑ ተሓጒሱ ብጣዕሚ ፈትይዋ እዛ ማኪና። ትግባኣኒ እያ ኢሉ ከይዱ ከምኡ እንዳበለ ሽዑ ዕርፍ ኣቢሉ ማእኸል ስራሕ ይዘዋወረላ ይጥቀመላ ሕጎስ ነይሩ። ናቱ ድሌቱ ስለ ዝኾነ ዝግብኦ እዩ ኸዓ። ሓደ መዓልቲ ክኸይድ ከሎ ኳሕ ኢላ እምኒ ነዛ ቅድሚታ ማኪና ጨፍሊቓ ገዲፋታ እንዳኸደ ዝሞተ መሲልዎ ሰንቢዱ ጠጠው ኣቢሉ ጸጊዑ ነዛ መኪና ስብ ጥራይ እንደጎየ ብትላዕሊ ዓቐበት እንዲቲ መገዲ ቁልቁለት እንዳረኣየ ሓደ ወዲ ርእይዎ ቆልዓ ጠጠው ኢሉ እቲ እምኒ ደርበየ። ዋ ከሎ ሕሉፍ ሓሊፍካስ ንዓይ ተታርመን እምበር ንዓ ክትሰብራ እንዳጎየ ነዚ ቆልዓ ሒዝዎ ብክሳዱ ርይ ተበለ። ሽዑ ብጥቕኡ ኣቦኡ ነይሩ። እንታይ ኮንካ ኢኻ እምኒ ደርቢኻ ሃሪምካኒ ኢልዎ። ጠጠው በል ተበልኩኻ፣ ጠጠው በል ተበልኩኻ፣ ጠጠው ምባል ኣቢኻ። ነቦይ ሒዘ ከዛውሮ ከይድ ከለኹ ፓራላይዝድ ዝኾነ ኣቦኡ ነይርዎ። እቲ ቁልቁለት ምስ በጽሐ ምቁጽጻር ስኢነ ኣቦይ ተገልቢጡ ክመውት ደልዩ፣ ክትሕግዘኒ ኢለካ እየ ኢልዎ። ሰብኣይ ሰንቢዱ እንዳረሃጸ ነዛ ዊልቸር ኣልዒሉ ደፊኡ ናብቲ ቦታ ኣብጺሕሉ። ናብቲ ገዝኡ ኣብጺሑ ተመሊሱ ኣብ ማኪናይ ኮይነ ብዙሕ በኸየ ኢሉ። ሓደ ውሳኔ ወሲነ ኢሉ። ኣይዕረያን እየ ነዛ ማኪና። ከምኣ ትበል ብጭፍላቓ ኢሉ። ምኽንያቱ ኢሉ፣ if somebody has to throw a stone to get my attention, I am moving too fast. ስለዚ ሓወልቲ እያ ንዓይ ቀስ ክብል ኢሉ ናይ ለውጢ ሓወልቲ ኢልዋ ነታ ጭፍላቕ። ዝኾነ ሰብ ነታ ማኪና እዚኣ ትመስል መኪናስ ገለ ደይ ትገብር ብልዎ። ኖ፣ ካብ ከይተጨፍለቐት ከላ ምስ ተጨፍለቐት እያ ንዓይ ጠቒማትኒ ዝያዳ ኢሉ። If somebody has to throw a stone to get my attention, I have a problem ኢሉ። ሽዑ እዚኣ ለውጢ ምጽያትሉ ማለት እዩ፣ ዝዕቀን ለውጢ። እዚኦም እቶም ጸሓፍቲ ዝብልዎ ዘለዉ ዝኾነ ኢቨንት፣ ዝኾነ ነገር ምስ ተፈጸመካስ ዝልውጠካ። ሕጂ ኸዓ ንክርስቶስ ምስ ረኸብካ ብርግጽ እዚ ሰብዚ ቅድም ክትሪኦን ሕጂ ክትሪኦን ካልእ ሰብ ኮይኑ። እንዳረኣያ ኩሉ ግዜ ክድይብ ከሎ ከፊቱ መኪንኡ ተጭፍላቕ ሪኣ። ጠጠው ክብል ኣለኒ፣ ክዝሕል ኣለኒ፣ ንሰባት ክዝክር ኣለኒ፣ መገደይ ዘለዉ እንዳበለ ይኸይድ ማለት እዩ። መጀመርያ ክጅምራ ዝደሊ ካብተን ኣርባዕተ ወሲደየን ዘለኹ መዓት እዮም ሂቦም ዘለዉ። ናይ ዮሃንስ መጥመቕ እያ ንዓይ ኢምፕረስ ገይራትኒ። ኣብ ሉቃስ 7 ጥቕሲ ነንብብ ኢና ምእንቲ ምስ ግዜ ክንከይድ፣ ኣነ ጥራይ ክስታይ ገበረልኩም እየ። ናይ ዮሃንስ መጥመቕ ዛንታ ብጣዕሚ ዝገርም እዩ። ክርስቶስ ሓቀኛ ሓታቲ እዩ ዝፈቱ። ሰው ኢሉ ዘይኮነ ነገር ኣይኮነን ዝፈቱ፣ ሓቂ። ሕጂ ተሪኢኹሞ ናይ መዓት ጆን ዘ ባፕቲስት ዝብል ዝተጻሕፈ መጽሓፍቲ ኣሎ። ኣብ መጽሓፍ ቅዱስ ዘይተጻሕፈ እውን ወሲኾም ብዙሕ ጽሒፎምሉ ኣሎ። ማለት ሓሶት ዘይኮነሲ ካብቲ ኣብ ታሪክ ዝተጻሕፈ። ዝገርም ቅኑዕ ልቢ ነይርዎ ንእግዚኣብሔር ከገልግል ዝደሊ። ነቲ መሲህ ከዓ ጽበዮ ነይሩ። እቲ ለውጢ ምእንቲ ክመጽእ ነቲ መሲህ ይጽበዮ ነይሩ። ሕጂ ሕሰብዎ፣ ኣንበጣ እንዳበላዕካ ክሳዕ መዓስ እዩ? ቀሊል ኣይኮነን፣ ኣይኮነን? ደረተ ዓጢቕካ በረኻ እንዳነበርካ ኣንበጣ እንዳበላዕካ፣ ሕጂ ሰልችዎ ክልተ ካብቶም ደቀ መዛሙርቲ ሰዲዱ። እንታይ ኢልዎ ሓቲትዎም? ኪዱ እሞ ኢልዎም ናብ የሱስ። እንታይ ሕተቱ ኢልዎም? ካልኣይ ኣይኮነን ደሊ፣ ቀጥታ። እዚ ሲ ንስኻ ዲኻ እቲ መሲህ ንጽበዮ ዘለና ኢሉ ሓቲቱ። Are you the change we are waiting for? ካብ ዘለናያስ ንስኻ ዲኻ ኢሉ ሓቲቱ። ዝገርም፣ ብጽሕ ምስ በሉ እቶም ሰባት ናብ ክርስቶስ ሽዑ ይርእዩ። ሽዑ በታ ሰዓታት እቲኣ ኢሉ፣ ካብ ሕማምን ቃንዛን ካብ ርኹስ መናፍስትን ብዙሓት ኣሕወየ። ርእዮሞ ባዕሎም። እቶም ክልተ ዝመፁ። ሽዑ ክርስቶስ መን እዩ፣ መን እዩ እዚ ለውጢ ሒዙ ዘሎ ኢሉ ንነብሱ ንዑ ሓቲቶሞ። "Are you Christ?" ኢሎሞ። ሕጂ እወ ነቢያት ዝበሉኒ ገለገለ ይበለን። ዝገርም። እንታይ ኢሉ ንነብሱ እቲ ቼንጅ መን ምዃኑ ኢሉ? እንታይ እሞ ክትሓትሉ ነዚ? ዕዉራት እንታይ ይገብሩ ኣለዉ? ይርእዩ ኣለዉ። ሓንካሳት ከ? ቀኒዕ ኢሎም ይኸዱ ኣለዉ ኢሉ። ለምጻማት ተፈልዮም ኣብቲ በረኻ ዝቕመጡ ነበሩ፣ ይሓውዩ ኣለዉ። ምዉታት ከኣ ይትንስኡ ኣለዉ ኢሉ። ርእሲ ኩሉ ግን ዝበለ ኣብቲ መጨረሻ እንታይ ኢሉ? ንድኻታት ከኣ እንታይ ይግበር ኣሎ? ወንጌል ይስበኽ ኣሎ። This is the first time that has happened. ነቲ ላዕሊ ነቶም ሊቀ ካህናት ኣይኮን፣ ነቶም ድኻታት፣ ንኸማይን ከማኹም ዝመሰሉ እዩ ዝስበኽ ዘሎ እቲ ወንጌል። ሽዑ እንታይ ኢሉ ዓጺዋ? እቲ ብኣይ እንታይ ዘይከውን? ዘይዕንቀፍ ብፁዕ እዩ። ወይ ብኻልእ ኣዘራርባ፣ ኣብ ካልእ ጽሑፋት፣ እቲ ብኣይ ዝዕንቀፍ ወይልኡ ኢሉ ነብሱ ዲፋይን ገይሩ። እዚ እዩ ቼንጅ። ስኢልካ ታሪክ ገለ ኣይኮነን። ሓንካሳት ክኸዱ ትርኢ፣ ዕዉራት ክመፁ ትርኢ፣ ርእሲ ኩሉ ድማ እቲ ወንጌል ክስበኽ ትርእዮ። ነቶም ድኻታት፣ ነቶም ዲዘርቪንግ ማለት እዩ። ኪዱ ንገርዎ ንዮሃንስ ኢሎም ሽዑ። Go tell him. This is the change we are looking for. ካልእ ኣይኮነን። እቶም ደቂ መዛሙርቲ ዓይኖም ተኸፊቱ ከይዶም ነጊሮሞ። ሽዑ ዮሃንስ እቲ JD ዝበልናዮ እቲ ጂሰስ ዲፈረንስ ኣብኡ ኣትዩ ማለት እዩ። ካብ ጥርጥር መንፈስ ወፂኡ። ሕጂ ድማ ንዑ ነቲ ክርስቶስ እቲ ክንሪኦ ኣለና፣ ምእንቲ ለውጢ ክገብረልና። እዚ ኩሉ ዘምፅእ፣ we have to see him, we have to meet him. ብርግፅ ክንሪኦ ይግብኣና። ድሕሪ ርኢናዮ፣ ሽግር ክመፅእ ድዩ? ፈተናታት ክመፅእ ድዩ? ልግፅ። ግን ለውጢ ንዓና የብሉን። ድሕራይ ቀፂሎም መብዛሕቶም ዝብልዋ ካልኣይቲ ነዚ ናይ የሱስ ለውጢ፣ የሱስ ዘምፅኦ ለውጢ ዶ ንብሎ ብትግርኛ፣ እቲ ግራመር፣ እቲ ከነስተኻኽሎ፣ ዘኬዎስ እዮም ዝጠቕሱ ካልኣይ። ዝገርም፣ ዘኬዎስ ብዙሕ ጸገማት ነይሩ። ሓደ ካብኡ እንታይ ነይሩ? ቁመቱ። እንድሕር ብዙሕ ህዝቢ ኣሎ፣ እንድሕር ነዊሕ ዘይኮንካ፣ ሓሊፍካ በቲ ሰብ ክትሪኦ ይትኽእል ኢኻ ንየሱስ፣ ኣይኮነን? ዕግርግር በዚሑ፣ ሰብ በዚሑ። ስለዚ ክሪኦ ይከኣለን ንየሱስ። ካልኣይ እንታይ ጸገም ነይርዎ? ስርሑ። ኣብ ምንታይ ይሰርሕ ነይሩ ዘኬዎስ? ቀረጽ እክብ ነይሩ። ሕጂ እንድሕር ኣንቢብካ በቲ ግዜ እቲ ልሙድ እዩ ነይሩ። እንታይ ይገብሩ እቶም ቀረጽ ዝገብሩ? እቲ ናይ እንግሊዝ መጽሓፍ እንታይ ኢልዎ? ከምቲ ላህመት ንብሎ ብትግርኛ፣ ለላዕላዩ ኣብ ጅቦም ወስድዎ። ቁሩብ ቁሩብ ስርቕ ኣቢሎም 10 ካብ ሚእቲ ድዩ 20 ካብ ሚእቲ ነብሶም ኣትርፍዎ፣ ወስድዎ። እቲ ስራሕ፣ ናይቲ ስራሕ በነፊት እዩ እዚ። ኣብኡ እዩ ተወሊዱ እሱ፣ እቲ ስርዓት። ሕጂ እንታይ ጸገም ኮይኑ? ብዛዕባ የሱስ ፈሊጡ። እቲ የሱስ ዘምጽኦ ፍልልይ ኣብ ነብሱ ሰሪሑ። ዝገርም። ሕጂ እንታይ ገይሩ መስለኩም? እንዳጎየ ከይዱ ኣብ ሰግላ ደይቡ። ጥራይ ንየሱስ ክሪኦ፣ ካልእ ኣይደለየን። ምኽንያቱ ተስፋ ዘቑርጽ ህዝቢ በዚሑ። ሕጂ እቲ የሱስ ዝሰርሖ ነገራት ከይንርኢ ሽግራት ኣለዉ ዝኽልክሉና ንዓና። ጸገማት ኣለዉ። ዝኾነ ይኹን ናይዚ ዓለም። ሽዑ ክርስቶስ ዝበሎ እዩ ዝገርም። የሱስ ድማ ኣብታ ቦታ ምስ በጽሐ ኣንቃዕሪሩ እንታይ ገበረ? ረኣዮ ንዘኪዎስ። ሽዑ እንታይ ኢሉ? ዘኪዎስ፣ ሎሚ ኣብ ቤትካ ክውዕል ይግባኣኒ፣ it's a must for me ኢሉ። ስታይ ዘይኮነስ፣ ኣተሓሳስባ ዘይኮነስ፣ ንዓይ ግን ግድነት እዩ ኣብ ቤትካ ክውዕል። ምኽንያቱ ንስኻ ፍሉይ ዝኾነ ተገዳስነት ኣብ ክርስቶስ ኣርኢኻ ኣለኻ። እቲ ናይ ክርስቶስ ለውጢ ከድልየካ ኢሉ። እንዳተሓጎሰ ኢልዎ እቲ መጽሓፍ። ቀልጢፉ ወረደ፣ ዝል ኢሉ ወሪዱ። እቶም ካልኦት ከዓ ኦብስታክል ክበዝሕ እንድዩ። ንየሱስ እንታይ ኢሎሞ? ኣብ እንዳ ሓጥእ ይኣቱ ኢሎሞ። እንታይ እዮም ዘይፈለጡ? ክርስቶስ ዝመጸ ንመን እዩ? ነቶም ሓጢኣተኛታት እዩ። ስለዚ ኩሉ ግዜ ናይ ሰባት ኣተሓሳስባ፣ ናይ ሰባት ኦፒኒየንስ ካብቲ ዘጋጥመና ኦብስታክል ክኸውን ይኽእል። እቲ ዝበልናዮ የሱስ ዘምፅኦ ለውጢ ከይንርኢ። ሕጂ ዝገርም ብጣዕሚ እዚ እዞም ቁፅሪ ዝፈትዉ ሰባት ክዓይዎ ፈቲኖም ክሰርሕዎ። እንታይ ኢሉ? ንክርስቶስ ምስ ረኸበ ስምዑ ኢልዎም፣ ኢልዎ ንክርስቶስ። በዓል ኣነ ኢልዎ። መጀመርያ ብዘይ ዘረባ ፍርቂ ንብረተይ ንመን ክህበ ኢልዎ። ንድኻታት ፍርቂ። እስኪ ፈትንዋ። ፍርቂ። 1000 ቅርሺ እንተለካ 500 ንድኻታት፣ ሻዕ ሻዕ ካብ ዘታፕ። ቀላል ኣይኮነትን። ሕራይ ደሓን እስኪ ብኡ ሕለፈሉ። ዝዓመፅክዎ እንተሎ ኸ ኢሉ። ብክንደይ ክኸፍል? ኣርባዕተ ዕፅፊ። ሕጂ እንታይ ገይሮም እዮም ካልኩሌት ዝገብሩ? 1000 ይወስዱ። ንኣብነት ንብረቱ እንድሕር 1000 ቅርሺ ነይራ፣ ክንደይ ሂብዎ ንድኻታት ማለት እዩ? 500። ሕጂ እንታይ ይግምቱ? About 25%፣ 10%፣ ወላ 10 ካብ ሚእቲ እንተልና ተሰሪቑ፣ ናይ 1000 100 እያ። 100 ግዜ ኣርባዕተ፣ 400፣ 100 ተሪፋቶ ማለት እዩ። ዲፈረንት ናምበርስ ገይሮም ካልኩሌት ይገብሩ፣ ግን ሓደ ካብቲ ዝመጽእ እዚ እዩ። ብኻልእ ኣዘራርባ እቲ ገንዘብ ቫልዩ የብሉን ኢሉ። ኣብ ቅድሚኡ እቲ ዌልዝ not any more important፣ ኣገዳሲ ይኮነን ኢሉ። ተመጸ መጸት ዘይመጸ ከዓ ዝገድስ ጥራይ ምስ ክርስቶስ ራይት ምዃን። ምኽንያቱ እንታይ ይፈልጥ መስለኩም? ክርስቶስ ነታ 100 ቅርሺ ምስ ዝባረኻ 100 ሚልዮን ክትከውን እያ። ሰላም ከተምጽእ እያ፣ ቅሳነት ከተምጽእ እያ፣ ኣንደርስታንዲንግን ዓይኒ ምኽፋትን ከተምጽእ እያ። ኢንፋክት እታ ቀጺልና ነንብባ ንሳ እያ። ነዚ ተጠቐሙላ። መጀመርያ ኣንጻራ ኣላ። ዝገርም እቲ ታሪክ ናይቲ ሃብታም ሰብኣይ እዮም ምስኣ ዘጽንዕዋ። ዝከረኩም ዶ እቲ ሃብታም ሰብኣይ ሕጊ ዕርዩ ዝፈልጥ? ልክዕ ናይዚ ኣንጻር እዩ። ጽቡቅ ገይሩ ነቲ ሕጊ ፈሊጥዎ። እንታይ ኢልዎ? ነቲ 10 ትእዛዝ ማለት እዩ ሕጊ። ኣይትስረቅ፣ ኣይትሓሱ፣ ኣይትዘሙት፣ ብሓሶት ኣይትመስክር ዝብል ኩሉ፣ ኣቦኻን ኣዴኻን ኣኽብር። እዚ ተበሎ ኩሉ እዚ ብህፃንነተይ ጀሚረ ገይረ። ከምኡ ክብል ዝኽእል ኣብ ዘለኩም ኢዱ ውጥ የብል። ኣነ ከብል ኣየብልኒ። ብህፃንነተይ ዘይኮነስ ሎመዓልቲ እኳ ገይረ የብልን። እዚ ግና እንታይ ኢሉ? ካብ ህፃንነተይ ጀሚረ ገይረዮ እየ። I've done it። ዝገርም ናይ ክርስቶስ እንታይ ነይሩ? ክርስቶስ እንታይ ገበረ ኢሉ? ሓቂ ምዃኑ ፈሊጡ ፈተዎ ነዚ ሰብኣይ እዚ። ሓሳዊ ኣይበሎን። ልክዕ ኮይና እታ ዝበላ። ፈተዎ። ክርስቶስ ሰሓቐ፣ ተደሰተ። ሓንቲ ተሪፋትካ ኣላ ኢልዎ። እታ ናይ በዓል ቀረጽ ዝገበራ። ሓንቲ እያ ተሪፋትካ ዘላ። እንታይ ግበር ኢልዎ? ኩሉ ሃብትኻ ንመን ሃቦ? ንድኻታት። ውይ፣ ጸገም መጽያ። ጸገም መጽያ ሕጂ። ዘኬዎስ ባዕሉ ክርስቶስ ከይሓተቶ ፋሕፋሕ ኣቢልዎ እቲ ንብረቱ። እዚ ድማ እንታይ ኢሉ መጽሓፍ ቅዱስ ምኽንያት ይብሉ? ሃብታም ስለ ዝነበረ፣ ንብረቱ ብዙሕ ስለ ዝነበረ እንዳጓሃየ ኸደ ኢሉ። ሕጂ እንታይ ገይርዎ እዚ? ነቲ ክርስቶስ ዝገብሮ ዲፈረንስ ክርኢ ኣይከኣሎን፣ ዓሚትዎ። ምኽንያቱ ንስእነት ክርስቶስ ናብ ራህዋ፣ ናብ ብዝሒ፣ ናብ ኣባንዳንስ እዩ ዝልውጦ። ኢንፋክት ደድሕሪኣ ቀጺላ ዝገብሩ ምእንቲ ምስ ግዜ ክንከይድ፣ ክርስቶስ ነቶም 5000 ክሰብከሎም ከሎ እዮም ዘቕርቡ። 5000 ሰብ ፓርቲ ዶ ጌርኩም ትፈልጡ? 20 ሰብ ክትምግብ ፍሪጅካ ኢኻ ትሰብር። ገለ ተለካ ካብ ታሕቲ፣ ካብ ገለ ካብ ጋራጅ ተምጽእ ኣይኮነን? 20 ሰብ፣ 5000 ሰብ ግና ናትካን ናይ ጎረባብትኻን ናይ ወልማርትን ፍሪጅ ኣይኣክልን እዩ። ቀሊል ነገር ኣይኮነን። 5000 ሰብ ሰብኡት ጥራይ እዮም። ምስኦም ቆልዑ ኣለዉ፣ ኣንስቲ እውን ነይረን። ሕጂ 15,000 ድዮም? 10,000 ድዮም ኩሎም ተደሚሮም? ብርግጽ ካብ 5000 ንላዕሊ ይበዝሑ እዮም። ሕጂ እንታይ ኢሎሞ እቶም ሰባት፣ እቶም ደቂ መዛሙርቲ? ስማዕ ኢሎሞ፣ የሱስ፣ እዚኦም ደኺሞም እዮም። እንታይ ግበሮም? ኣፋንዎም፣ ይኺዱ ገዝኦም። ዋ፣ ክርስቶስ ከኣ እንድሕር ደኺሞም፣ እንድሕር ጠምዮም ኮይኖም እንታይ ግበርዎም? ቀልብዎም ብሎም። እንታይ እቶም ተሓዝቲ ገንዘብ እንታይ ክብሉ ከለዉ ረድኦኒ? Is he crazy? 5000፣ 10,000 ሰብ ከመይ ጌርካ ትምግብ? How do you do that? ኢሎም። ከመይ ጌርና ክንምግቦም? ብዙሓት እዮም እዚኦም፣ ማልቲቱድ እዮም። በቃ እቲ ናይ እንግሊዝ እንታይ ኢሎም? ማልቲቱድ። ክትቆጽሮ ዘይትኽእል ብዙሕ ሰብ። This is where the Jesus difference came. እቲ ሃብታም ሰብኣይ ደይረአ። እንታይ እሞ ኣለኩም ኢልዎም። ክልተ ዓሳን ሓሙሽተ ጎጎን ኣላ። እዚአን እንታይ ገብራ? መሶብ ዶ ሒዝኩም ትፈልጡ? ሓንቲ መሶብ ኣትወን። ናይ መላኣን እየን። ዝከረኒ ቀደም ዩኒቨርሲቲ ክንምህር ከለና ሓደ ዓርከይ ነይሩኒ። ነጋዳይ እዩ፣ ንኸይድ ንባፅዕ። እንታይ ይፈቱ ነይሩ? ካብዚ ኩሉ ቤት ብልዒ ብጣዕሚ ሃብታም እዩ፣ ግን ዝፈትዋ ዝነበረ ኣብቲ ገምገም ባሕሪ ቆልዑ ነይሮም። እንታይ ገብሩ? ዓሳ ግፍፍ ኣቢሎም ኣብቲ ሓዊ ስሞክ ክገብርዎ። 30 ሰንቲም ከም ዝሸጡልና ዝነበሩ ዝከረኒ። ሓንቲ ዓሳ ኣይትኣኽለካን እያ፣ ብሕልፊ ንዑ ኣይትኣኽሎን እያ። ብጣዕሚ ዓሳ ኣይትፈቱ። ክልተ እዝዝ ንሓደ ሰብ ክልተ ዓሳ። 5,000 ሰብ እንታይ ክኾነ እዩ ማለት እዩ? እሱ እዩ ዝረኣየኒ ዘሎ ንዓይ። Here is where the Jesus difference comes. እንታይ ገይሩ? ኢዱ ልዒሉ እንታይ ገበሮ? ባረኾ። ሕጂ እንታይ ኣለና? ክልተ ዓሳን ሓሙሽተ ጎጎን ናይ የሱስ ምብራኽን 10,000 ህዝቢ፣ whatever the exact number is፣ ኮፍ ኢሉ ኣሎ። በሊዖም ጸጊቦም ክንደይ ተላዒሉ? 12 መሶብ ተረፍ ተላዒሉ። ከመይ ኢሉ ክኸውን ይኽእል እዚ? ከመይ ኢሉ ክኸውን ይኽእል? ኣብ ጅቦኦም ድዩ ነይርዎም ቅጫ ዓሳ ኣምፂኦሞ? ጥሙያት እዮም እዚኦም። That is what እዞም ጸሓፍቲ እቲ Jesus difference ዝብልዎ ዘለዉ። ነቲ ዘለካ ክርስቶስ ይባርኾ። ስለ ዘይብልካ ኣይኮነን፣ ካብቲ ዘየሎ ምህላው ዝፈጥር ክርስቶስ ጥራይ እዩ። ካብ ጸልማት ብርሃን ክፈጥር ዝኽእል ክርስቶስ ጥራይ እዩ፣ ካሊእ የለን። ሕጂ እዚ ጥራይ ገጥ ኢልካ ብሓቂ ሆነስትሊ ክትቅበሎ ይግባእካ፣ ይግባእኒ። ከም ዝበልናዮ እዛ ስብከት እዚኣ ንነብስኻ ጥራይ ክሪቲሲዝም እንድያ፣ ንኻልእ ሰብ ዘይተመልክት። ኣነ ይግባእኒ፣ ንስኻትኩም ከዓ ነፍሲ ወከፍኩም ኣነ ከምኡ እዩ ዝግባእኒ፣ ብርግጽ ክሪኦ ኣለኒ፣ እቲ ማተርያል ንዓይ ክስሕበኒ የብለይን ክንብል ኣለና፣ ንኻልእ ብዘየገድሽ። ሕጂ እቶም ሃዋርያት ገረሞም በቃ። ኣብ ካልእ ቦታ እንታይ ሓቲቶም? መን፣ እንታይ እዩ እዚ? ማዕበል ዝእዘዝዎስ እንታይ ታዋይ እዩ? But that's the Jesus difference. ካብ ጽሩይ ዝፍትን ዘለኹ ምእንቲ ምስ ግዜ ክኸይድ። እዚ ክገብር ዝኽእል ሲ መን እዩ ማዕበል ዝእዝዝ? እንታይ ዝብሉ ዘሎ፣ እንታይ ኢልዎ እቲ ጸሓፋይ፣ ሓንቲ መጽሓፍ ዝጸሓፈስ፣ his arrogance። ኣሮጋንስ ዝብል ቃል ዶ ትፈልጦ? በቃ ከምዚ ንዕቀት ምሻ ኣሎ ዘለዎ ሰብ፣ ህዳእ ነቲ ማዕበል። ሰምዓካ ክትርእየኒ ኢኻ ብለካ፣ እቲ ማዕበል መጺኡ ወሲደካ። ክርስቶስ ግና he makes the difference። እቲ ማዕበል ከዓ ሰምዖ። ዋ። ሽዑ እንታይ ኢሎም እቶም ደቂ መዛሙርቲ መስለኩም? ነቲ ማዕበል ዝእዝዞ ጥራይ ዘይኮነሲ፣ ኣነ ከእዝዞ ክእል እየ ከይደ፣ ጸጥ በል ክብሎ ክእል እየ፣ ግን ኣይሰምዕን እዩ። መሊሹ ደኣ ገጸይ ክግጭበኒ። እቲ ማዕበል ዝእዝዞ ጥራይ ዘይኮነስ፣ እቲ ናይ ጂሰስ ዲፈረንስ እንታይ? እቲ ማዕበል ከዓ ሰምዖ። ምእዛዝ እንታይ ዋጋ ኣለዎ? ኣደይ ደኣ ዛንታ ነይርዋ፣ ቀደም ትነግረና ዝነበረት። ገዛ ተሰሪሑ ሲ፣ ሓድሽ ገዛ ምስ ተሰርሐ ብዙሕ ክስታይ ነይርዎ፣ ብዙሕ ሩማት ነይርዎ፣ ብዙሕ ገዛውቲ ከምዚ ሰርቪስ ዓይነት ተሰሪሑ። ሕጂ መርዓት እያ ኢላ፣ ሓዳሽ መርዓት። ሕጂ ዋርድያ ነይሩ። ቅድም ኢና ንሕና ተኻሪና ማለት እዩ። ሕጂ እቲ ካልኣይ ተኻርየን ኩሉ። ምስ መሊኡ ገዛውቲ። ሕጂ እቲ ገዛውቲ ክነቅጽ ምእንቲ ተለኽዩ ተወዲኡ ኮፍ ኢሉ ተኸፊቱ ኣሎ ኢላቶ። እቲ ዋርድያ ኣሎ። ሕጂ ሕልፍ ተበለሲ ኣብቲ ሓደ ካብቲ ሩማት ክትሓልፍ ከላ ማይ ክትቀድሕ ከምዚ ጁባ ዝገበረ ሰብኣይ ጠጠው ኢሉ ዘሎ መሲልዋ። ዋ፣ ኣታ ሰብኣይ ኢላቶ፣ ራእያ እዩ ሽሙ ነይሩ እቲ ዋርድያ። ኣብዚ ሲ ሰራቂ ኣሎ ኢላቶ። ዋ፣ እሞ ጠፊእና፣ ወይ ዋርድያ ተባሃለ እኮ እዩ። በል ንዕና ይበል ኢልዋ። ከተርእዮ ኢላ ኣብቲ ሩም መፅያ። በል እተው ምርሒ ኢልዋ ሽዑ። ዋ፣ ንመርሒ ትኸውን ዳ እንታይ ኢለ ፀዊዐካ? ዋ፣ ምክንያቱ እሱ እውን ህይወት እዩ ሒዙ ዘሎ። ወይ ሰራቂ ምሕረት የብሉን። ሕጂ እንታይ ትብለና ነይራ? ዘይትመልኮ ጊላኻሲ ኢላ። ጊላ ሰራሕተኛ እንድዩ። ሕጂ እንታይ ክገብር ኢኻ ትጽበዮ? ገዛ ከጽሪ፣ ዓራት ከንጽፍ፣ መግቢ ክሰርሕ። ግን ስለ ዘይትመልኮ እንታይ ይብለካ? በል ዓራት ኣንጽፍ ትብሎ። በል ኣብርህ ይብለካ፣ ንዓኻ ልእኸካ። ስለዚ ዘይትመልኮ ጊላኻሲ ኣንጽፍ ተበልካያስ ኣብርህ ይብለካ ትብለና ነይራ፣ እንድሕር ዘይሰሚዕናያ። እቲ ናይ ክርስቶስ ዲፈረንስ ግና ኩሉ እቲ ነገር ክንገብሮ ይግባኣና፣ ኩሉ ክንሰምዕ እዩ ዝግባኣና። ሽዑ ንሪኦ እቲ ለውጢ ናይ ነገራት ጣዕሚ። እንታይ ኢልዎ ሓደ ካብቶም ጸሓፋይ ንዓይ ዝሰማዓኒ ቋንቋ ተዛሪቡ፣ ክርስቶስ ጥራይ ኬሚስትሪ ናይ ነገራት ክልውጦ ዝኽእል። ኬሚስትሪ እንታይ ማለት እዩ? እተሰርሓሉ ነገር ቀሊል ነገር ኣይኮነን። ነቲ እተሰርሓሉ ነገር ንዑ ኩሉ ስቕ ኢሉ ጥራይ ብላዕሊ ጨና ገይሩ ገለ ኣይኮነን ዝፍንዎ። ንኩሉ ነቲ ነገራት ኮምፖዚሽኑ ይልውጦ፣ ጣዕሙ ይልውጦ፣ ትሕዝትኡ ይልውጦ። ክርስቶስ ጥራይ ከምኡ ክገብር ዝኽእል ኢሉ ዝጸሓፋይ። ኮምፕሊትሊ እቲ ነገርሲ ሓድሽ ካልእን ይኸውን። Only Christ can do that። እዚ ኸኣ ብሓቂ ኣሚንና ብቕንዕና ምስ ንቐርቦ ጥራይ እዩ። ጥርጥር ምስ ነጥፍእ ጥራይ እዩ። ሽዑ እቲ ጂዘስ ዲፈረንስ ንሪኦ፣ እቲ ፍልልይ ናይ ክርስቶስ ኣብ ስቓይ፣ ኣብ ሓዘን፣ ኣብ ጓሂ፣ ኣብ ታሕጓስ፣ ኣብ ሃብቲ፣ ኣብ ድኻ፣ እዚ ኩሉ ክሓልፍ እዩ ብዓለም ከለኻ። ብዙሕ ዘይጽበዮ ነገር ይፍጸም። There is nothing you can do about it። ግን ምስ ክርስቶስ ተኾንካ፣ ክርስቶስ ኣውፅእ ኣቢሉ የርእየካ እቲ ናቱ ዲፈረንስ። እዚ ዓይነት እዚኣ እምነት እያ ከዓ ሎሚ ድልያትና ዘላ። This kind of faith ኢና ደሊና ዘለና። ኖት ንብረትካ ሽጥ ተተባሃልካ፣ ዝግበር ተባሃልካ፣ እዚ ንዓይ ዘርኣኹምኒ ፌዝ፣ ብዙሓት ሰባት ስድራ ቤት ዘለዎም ከምኡታት፣ ብሕጂ ከተምፅኡለይ ኢለ ኣይኮንኩን፣ ሓውየ ኩክ ገይረ በላዕ ኣለኹ። ከምኡ ኢለ ኣይኮንኩን ዝውድስ ዘለኹ። ግን እቲ ኣቦታትና ፅቡቕ ዘረባ እንዲ ዘሎ፣ ፅቡቕ ዝገበረልካሲ ኣልሜኖ እኳ ንገረሉ። ተዋሓደ ዋሓደ። ብኻልእ ኣዘራርባ፣ እቲ ክርስቶስ ብኡ ገይሩ ዝገብሮ ዘሎ ዓፂብካ ኣይተትርፎ። ንገር፣ ተዛረብ ማለቶም እዩ ኣቦታትና። ቁሩብ ክስታይ ኮይና ኣለና። ሓንቲ መዝሙር ናብ ሓሳበይ መፅያ። ዳዊት፣ ኣለካ ዶ ማይክሮፎን ናይ ነብስኻ? ሓንቲ ደቂቕ። ንየሱስ ረኺበ ካልእ እንታይ ይደሊ ትብል ኩልና ክንዝምራ ኢና። ካልእ እንታይ ይደሊ? ሃብቲ ድዩ ካልእ ነገር ድዩ ኩንኩን ዝደሊ? ንየሱስ ረኺበ ካልእ እንታይ ይደሊ? ሕፂርና። ዋን፣ ቱ፣ ስሪ። ኣነ ሙዚቃ ባዕለይ። ኣስቴር ከዓ ሓግዝዮ። ሕጉስ እየ ካብ መጠን ንላዕሊ። የሱስ ረኺበ ካልእ እንታይ ይደሊ? ክንዲ ኩሉ ንዑ ረኺበ ነብር ኣለኹ ብሓጊበ። ሕጉስ እየ ካብ መጠን ንላዕሊ። የሱስ ረኺበ ካልእ እንታይ ይደሊ? ክንዲ ኩሉ ንዑ ረኺበ ነብር ኣለኹ ብሓጊበ። ብወርቂ ብሩር ኣይተዓደግኩን፣ መጻእተኛየ ወዲ ሰብ ኣይኮንኩን። ሳላት ደሙ፣ ሳላት ደሙ፣ ኣነስ ድሒነ ኣለኒ ማሕተሙ። ሕጉስ ናይ መጨረሻ። ካብ መጠን ንላዕሊ። የሱስ ረኺበ ካልእ እንታይ ይደሊ? ኩልና ብሓንሳእ። ኩሉ ንዑ ረኺበ ነብር ኣለኹ ብሓጊበ። እሺ፣ እታ መዝሙር ጽቡቕ ገይራ እያ ተደሪሳ። መዝሙር ኣሎ እንዶ፣ መዝሙር ከ ኣሎ። ብኻልእ ኣዘራርባ መዝሙር ቃናን ዕምቆት ናይ ድርሰትን እዩ ዘድልዮ። ሕጂ ናይ ድርሰት ኣለኒ። ካልእ እንታይ ይደሊ? ንየሱስ ረኺበ። እዛ ስብከት ኩላ እዚኣ ጥራይ ኢለ ዝኸይድ ምረኸብኩማ። መሰጃ፣ እዚ ኩሉ መጽሓፍቲ ነናይ 300 ገጽ ምንባብ ኣይመድለየን። ንየሱስ ረኺበ ካልእ እንታይ ይደሊ? ሕጉስ እየ ካብ መጠን ንላዕሊ። የሱስ ረኺበ ካልእ። እቲ ክራይስት ዝገብሮ ዲፈረንስ እንዲምፅእሉ። Now it's a different light። ኣረኣእያኻ ፍልይ ዝበለ እዩ። ከምቲ ናይ ቀደም ኣይኮነን። You don't see things the same way. Completely ብኒው ኣረኣእያ ኢኻ ትሪኦ። ሕማም ተመፀ፣ It's a transition ድሕሪ ናብ ሞት ዝወስደካ ኮይኑ እንታይ እዩ? ናብ ቤት ኣቦ እየ ዝኸይድ። ናብ ጓና ኣይኮንኩን ዝኸይድ። ኣይኮነን ዶ? እዚ ኩሉ ዓመታት ዝተጸበኽዎ ንክርስቶስ ክሪኦ እየ ገጽ ብገጽ። እቲ ዘሎ ኮሽናት ኩሉ ክድምሰስ እዩ። ጓሂ ዘይብሉ፣ ሓዘን ዘይብሉ፣ ምስኣን ዘይብሉ ቦታ እዩ። እንተሰኣንኩ ኸ? All I need is እቲ ናይ ክርስቶስ blessing። ምኽንያቱ 5,000 ንመገበ ደይጠቕማ ንዓይ ንሓደ ኣይጽግሞን እዩ እግዚኣብሔር። ጸጊምዎ ኣይፈልጥን። ጸጊምኩም ይፈልጥ? ኣነ ናተይ ህይወተይ ኩሉ ግዜ ምስክር እዩ። ኩሉ ግዜ እየ ዝምስክር ከይሓፈርኩ። ንእሽተይ ተምሃራይ ከለኹ፣ ካሌጅ ክኣቱ ከለኹ፣ ትምህርቲ ብጣዕሚ ፈቱ ነይረ። ኣቦይ ቢዝነስ ናቱ ነይርዎ። ሪዘናብሊ ሚልዮነር ነይርና ዶ ኣይነበርናን፣ ግን ድራርና ካበይ ከም ድመጽእ ብርግጽ ንፈልጥ ነይርና። እቲ ጥበብ ኩልና ተማሂርናዮ ነይርና። ኣነን ሓወይ መንእሰይ ነይሩ። ሕጂ ጥርጥር የለን፣ ስቕ ኢለ እየ ድምሃር ነይረ እምበር፣ ኣበይ ከም ዝሰርሕ እፈልጥ። ዕግርግር መጺኡ፣ ቢዝነስ ኣይተረፈ፣ ገለ ኣይተረፈ፣ ኩሉ ጠፊኡ። ኣብታ ትምህርቲ ጸጥ ኢለ ተሪፈ። ዳሕራይ ፍቓድ ኣምላኽ ስለ ዝኾነ፣ ኣቦይ ናብ ሜዳ ክቃለስ ከይዱ። ሸውዓተ ሸሞንተ ሰብ ኣብ ሓደ ገዛ፣ ሓንቲ ቅርሺ ኢንካም ዘይብልና። ገዛ ነይሩና፣ ደርጊ ወሪስዎ። ምክንያቱ ናይ ወንበዴ እዩ። መዓት ዘይኮነስ ዓቕምና ክራይ የእቱ ነይሩ። ካብ 250 ንላዕሊ ኢሎም ወሲዶሞ። ኩላ ጸልሚታ። ኩላ ነገር ካብ ሰብ ዝረአ፣ ካብ መሬት ዝረአስ ኩሉ ጸልማት ኮይኑ። ሕጂ ክሓስብ ጀሚረ። 12 ፕላስ 1 እየ ዘለኹ። 4 ዓመት ጸኒሐ ዲግሪ ክሕዝ ዝኽእል እየ። ግን እንድሕር in the process እዞም ኣሕዋተይ መይቶም፣ ጠምዮም፣ ፋሕፋሕ ኢሎም፣ እንታይ ዓብሰለይ ዲግሪ ኢለ ወሲነ ማለት እዩ። እዚኣ ናተይ ግዜ እያ፣ እዚኣ ናተይ ዕጫ እያ፣ ኣነ ክቃለስ ኣለኒ ኢለ ወሲነ፣ ትምህርቲ ክገድፎ ወሲነ። ፈትዎ ኢኻ ነይረ ሳይንስ ብጣዕሚ። ምስ እግዚኣብሔር ሰላም ፈጢረ። ዋላ ሓንቲ እሹ ይብለይ እንተ ደይ ተምሃርኩ ኢለ። ከምኡ ኢለ ከለኹ፣ እቲ ሰሚዑ ክኣምን ዝኽእል ናቱ ጉዳይ እዩ፣ ግን እዚኣ ሓቂ ትሩ ስቶሪ እያ። ኣብቲ ዩኒቨርሲቲ ክልተ ደናግል ነይረን ኣሜሪካውያን፣ ካልኦት ጻዕዱ እየን ነይረን። ሙሉእ ዓለም ዝሰምዖ እየ ዝነግረኩም ዘለኹ። ምክንያቱ ንእግዚኣብሔር ክትምስክረሉ ኣለካ። ካልኦት ኩለን ጥልያን ገለ እየን ነይረን። ክልተ ጥራይ ኣሜሪካውያን ነይረና throughout the years። እቲ ሓንቲ ኬሚስትሪ መምህር እያ ነይራ። ክዛረበካ ደሎ ኣለኹ ኢላትኒ። ተሪርካ እኳ ትዛረባ ሰብ ኣይኮነትን። እንታይ ኢልክኒ? እንታይ ትሓስብ? እንታይ ተብል? ኢላኒ። ሕሳበይ ጽቡቕ ፕላን ኣለኒ። ኣብዚ TTI ካብቶም እግዚኣብሔር ክህብካ እንታይ ገይረ ነይረ? ኣብቲ ዕግርግር ከሎስ ኣብቲ TTI ከይደ 8 ወርሒ ተማሂረ። ሕጂ ናይ መምህራን ሰርቲፊኬት ነይሩኒ። ስለዚ ክምህር እኽእል እየ። ስለዚ ምንም ጸገም የብለይን። ከይደ ዲግሪ ዘለዎ ሽዑ 500 እዩ ዝወስድ ነይሩ። ድሕሪ 12 ፕላስ 1 ኮይንካ 250 300 ትወስድ፣ which is enough። ማለት ሜኖ ሓንቲ እንጀራ ንመዓልቲ ትኣክል እያ። ሰላም ረኺበ። ከምዚ እዚ ሕሳብካ ኢላትኒ። ዋይ፣ ጽቡቕ እየ ዘለኹ፣ ምን ኣይተበሳጨኹ። ዳሕራይ ብናይ ምሸታዊ ገይረ መሃር ኢለያ። ኣነ ደኣ ካልእ ፕላን እንዲ ደለኒ ኢላትኒ። እዋ፣ እስኽስ ሓቂ ካልእ ፕላን ህልወኪ። ኣብ ውሽጢ ፓላሶ እንዳተቐመጥኪ ብስርዓት ፓኬጅ ኮይኑ ምግቢ ካብዚ ዓዲ መጸለን ነይሩ ነተን ክልተ ኣሜሪካውያን። ኣነ ግና ከምኡ ይኮነን ድመጸኒ ዘሎ። ኣባይ ብዙሓት ህይወታት ጽበያ ኣለዋ። ኖ፣ ኣነሲ እቲ ናይ መምህራን ደሞዝ ክንደይ ኢኻ ዝብልካ? 500። ክሳዕ ትምረቕሲ 500 ደሞዝ እንዳኸፈልኩ ሰራሕተኛ ናተይ ክትከውን እየ ዝደልየካ ኢላኒ። እንታይ ኢልኪ? 500 እንዳኸፈልኩ፣ 500 ተሂቦምኻ ደርጊ እንታይ ይገብሩ ነይሮም መስለኩም? 350 እዮም ድቦ፣ ቀረጽ ኣለዎ። ናታ ግን ቀረጽ የብላ፣ ገለ የብላ። ክሳዕ ዝውድእ ከምዚ ገይረ ደሞዘይ እንዳተኸፍለኒ ወዲኤ። And I was the only one ካብዚ ሙሉእ ዩኒቨርሲቲ። ሓደ ክርስቶስ እዩ ምስክረይ። እቲ ፍቕራ ዳሕራይ ዝገደደ ወዲኣ፣ ኣነ ክውድእ ሓደ ሰምስተር ተሪፍኒ፣ ክልተ ኮርስ ገለ ተሪፍኒ ክውድእ። ጸዊዓትኒ። ናብ ሓደ ቦታ ክወስደካ ኣለኒ ኢላትኒ። ኣብ ሓደ ዘይኮነ ብዙሕ ቦታ ወሲድክኒ ኣለኺ ኢለያ። ኣክል እዩ። I'm there ሕጂ ካብ ሰምስተር ሲ ከይተመሳሕኩ ከማን ክበጽሕ ክምረቓ ክእል እየ እዚኣ። ክልተ ኮርስ እየን ተሪፈና ንሓንቲ ሰምስተር። ኖ፣ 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 ንዓናይ ቀዳም ምጻእ እሞ ናብ ሓደ ክወስደካ ኢላትኒ። ሒዛትኒ ናብቲ ናሽናል ባንክ ዝነበረ ማናጀር፣ እግዚኣብሔር ምስክረይ፣ ወሲዳትኒ። ይሂ ገንዘብ ክሰደሉ እየ ብዶላር እሞ፣ ገንዘብ እኮ ይብላን፣ ነብሳ ቅርሺ ይብላን፣ ድንግል እያ። ሕጂ ዶላር ሒዝካ ኢሎም ኣብ ድንገት ከየእትውዎ፣ ንዓኻ ክሰደልካ። ኖ፣ ቀሊል እዩ፣ ኣካውንት ክንከፍተሉ ኢሉ ከፊቱለይ። ሓደ ያንግ ኣምሓራ እዩ፣ ብጣዕሚ ዳይናሚክ ኣብዚ ዓዲ ዝነበረ፣ ብጣዕሚ ክርስትያን ኣይኮነን፣ ግን ከም ክርስትያን እዩ፣ ኩሉ ጠባዩ ደስ ዝብል። እንታይ ኢሉኒ ንዓይ ሽዑ ብኣምሓርኛ ትርጉም ኣቢሉ፣ ስማዕ ኢሉኒ፣ ኣጆኻ፣ ኣነ ኸዓ ከምዚ ናትካ ተሓጊዘ እየ በፂሐ ኢሉኒ። ስለዚ ዘድልየካ ዝኾነ ነገር ናባይ ምጻእ ኢሉኒ። ብጣዕሚ ድሮ ሓጊዝካኒ ኣለኻ፣ ተስፋ ሂብካኒ ኣለኻ ኢለ። ሽዑ ከመይ ገይራ ኢኻ ተምፅኦ፣ ስምዒ እስኪ፣ ኣነ እንታይ ክዓብሰለይ ሕጂ ገንዘብ፣ ኣይ ደሞዝ ክጅምር እንዴ? ኖ፣ ኖ፣ እንታይ ምስተካ ኢላትኒ። ካብ ኣስመራ ንላንደን ንኒውዮርክ እያ ትቕመጥ። ፈርስት ክላስ ቲኬት ኣለኒ። ኣብ ላንደን ከዓ ናይ ፈርስት ክላስ ሴኩሪቲ ስለ ዝኾና፣ ሕጂ ፍልልዩ ተገበርክዎ፣ ናብ ኢኮኖሚ እንተለወጥክዎ ሲ፣ 3-4,000 ዶላር ክኸስብ እየ። ሕጂ እሱ ንዓኻ በካ። ፍጹም ኣይቅበለክን እየ ኢለ ኣነ። ናይ ግድነት ሰዲዳትለይ። ሕጂ ክምረቕ ከለኹ ጸገመይ ብዝሒ ገንዘብ ነይሩ፣ ውሕድ ገንዘብ ኣይነበረን። የስ፣ ካልእ ሰብ ስቕ ኢሉ ኦነስትሊ፣ መዓት ገንዘብ ሒዘ ተመሪቐ ማለት እዩ። That is the Jesus difference። እንድሕር ናብ ዘመድን ናብ ሰብን ደይትጥምት ኮይንካ ናብ ክርስቶስ ከም ንስሪ እንዳውረደ ክምግበካ ከሎ እግዚኣብሔር ትርኢ ኢኻ። ጥራይ ናይ ክርስቶስ ዓይንና ንጠምት። ክርስቶስ ኩሉ ግዜ ዘይዘመርናዮ እንታይ? እግዚኣብሔር እንታይ ኣለዎ? መገዲ ትብል መዝሙር። ኣለዎ መገዲ እግዚኣብሔር። እንታይ ምዃኑ እቲ መገዲ ይትፈልጦን ኢኻ፣ ግን ክርስቶስ ኩሉ ግዜ መገዲ ኣለዎ። ንጸበዮ። ኣብ ጸልማት ከሎ መገዲ ኣለዎ። እንታይ ኢልዎ እቲ መዝሙር? ኣብ እንታይ ከሎ? ብሩባ ርባ መገዲ ኣለዎ ክርስቶስ። ጥን ኢልካ ጥራይ ክትጥምቶ ኣለካ፣ ንዑ ክትጽበዮ ኣለካ። ተስፋ ዘቑረጸኩም ውላድ ዶ ኣሎ? ዘይሓሰብኩሞ ዝኸደ? ፈሊጠ ኣይኮንኩን ዝዛረብ ዘለኹ፣ ዝፈልጦ የብለይ። ናይ ዋላ ሓደ ኢኹም፣ እንኳን ወረ ክሕዝ ካብታ ሮማይ ኣይወጻኹን። ግን ኣብ ዓለም ከምኡ ከም ዘሎ ስታቲስቲካል ይፈልጥ። እግዚኣብሔር ግን ብዝድነቕ መገዲ ምስቲ ውላድ ክሰርሕ እዩ። ዘጨንቕ ስራሕ ዘለኩም ጥራይ ንክርስቶስ እመኑ፣ ቁሙ ጥራይ። ክርስቶስ ባዕሉ ነቲ ስራሕ ከቕንዖ እዩ። ምኽንያቱ that's his business። ምብራኽ እዩ ናይ ክርስቶስ። That is what እቲ Jesus difference ዝብልዎ ዘለዉ። ክርስቶስ ዝሓዞ ይባረኽ። ካብቲ ዝነበሮስ ትረፍ ይበዝሕ። ስለዚ ንዑ ተጸበዩ። እቲ መሶባት ክንደይ መሶብ ከም ተሓቕፉ ረኣዩ። ሓንቲ ዘላ ንዓይ ዝገርመኒ ኣብ ግብሪ ሃዋርያት 9ይ ምዕራፍ ከም ዝበልክዎ ሎሚ ነንብብ ኢና፣ ምኽንያቱ ዲተርሚን እየ ተን ተሓዝኮን ኩደን ናይ ሳወል ትገርመኒ። እዞም ዝጸሓፍዋ ጳውሎስ ማለት እዩ። እንታይ ኢሉ ሲ ባዕሉ ቮለንተሪ እኮ እዩ ከይዱ ነቶም ሊቃውንቲ ካህናትን ጸሓፍትን ኣውፂኡ ሲ ወረቐት ምሃቡኒ እንታይ ክገብር ጥራይ ሊቸንስ ሃቡኒ እምበር ነዞም ክርስትያናት ከእስሮም ከምዚ ኢልካ ሕተት። ሕጂ ኣነ እስላም ሃይማኖት ኣይኣምንን እየ፣ ግን እንታይ ኢለ ኣምን? መሰል ኣለዎም ናይ ሃይማኖቶም። ወረቐት ሒዘ ከይደስ ወይ ንስኻትኩም ወረቐት ሒዝኩም ከይድኩም ሲ እስላማይ ዘሎ ኩሉ ክነእስሮ ትብሉ? ዋላ ምሳኻ ዘይግበር ነገር እዩ። ከይዱ ብቮለንተር ኦቨርታይም ኣይተኸፍለን። ባዕሉ ሓቲቱ ሽመት ወይ ማዕረግ ክቕበለሉ ኣይኮነን። ንደማስቆ ከይዱ። ክሳዕ ሕጂ the road to Damascus ትበሃል እዚኣ እያ። ከይዱ ባዕሉ ሃቡኒ ወረቐት ኢልዎም፣ ወረቐት ሂቦሞ፣ ጽሒፎም ማሕተም ገይሮም። ንስቲፋኖስ ከ እንታይ ይሕዝ ነይሩ ሽዑ ክድብደብ ከሎ ስቲፋኖስ? ክዳውንቲ እምኒ ጣዕ እንዳበለ ቀሊል ነገር ኣይኮነን። ፐርሰናላይዝ ኢት። እስከ ኣነ ክፍትን እየ ሕጂ ንፓስተር እምኒ ክድርብየሉ። እንታይ ክስምዖ እዩ እምኒ ክድርብየሉ ከለኹ? ክስምዓኩም ኣሎ። ነብሱ ዓጽምን ስጋን እዩ። ከመይ ብርቱዕ ምዃኑ። Yeah, that's how you have to feel it። እዚ እንዳኾነ ሲ ካልእ ሰብ እንታይ ምገበረ መስለኩም? ኣይምረኣዮን ከማን። እሱ ግና ጠጠው ኢሉ ክዳውንቲ ሒዙ ክሳዕ ክንድዚ ንክርስትያን ጽልእ ነይሩ። ክሳዕ ክንድዚ ነቲ ናይ ክርስቶስ ሽም ጽልእ ነይርዎ። ሕጂ ክጓዓዝ ከሎ ናብ መገዲ ደማስቆ እንታይ ኮይኑ? ጸገም ተረኺቡ። ንመን ረኺቡ? ንክርስቶስ ረኺቡ። እቲ ክራይስት ዲፈረንስ ነቲ ጸልመተ ከማን። ሕጂ እታ ኣብዚ ድዮማ ደሎ ኩልኹም ብቦ ኣይክእልን እየ ምእንቲ ግዜ። ናብ ምድሪ እውን ወደቐ ኢልዎ። እንታይ ዝብል ሽዑ ዘረባ ሰምዐ? ሳወል ንምንታይ ሰጎኒ ዝብል ድምፂ ከዓ ሰምዐ። ንሱ ድማ ቋንቋ እዩ ተለዊጡ። ቋንቋይ እንታይ ጌርካዮ ኢሉ እቲ ዘማራይ? ለዊጥካዮ ኣዘራርባ። ይቀተሉ ዝብል ነበረስ ቋንቋይ ለዊጥካዮ። እንታይ ኮይኑ ቋንቋ መስለኩም? ዝገርም። ሽዑ ሽዑ እንታይ ኢሉ መሊሹ? ንሱ ድማ መን? ኣታ ሰብኣይ እንታይ ደሊ ኣለኻ ኣይኮነን። እንታይ ኢሉ? ጎይታ መን ኢኻ በሎ። ሽዑ ሽዑ ረኹም ቋንቋ ኣለዋውጣ። ጎይታ መን ኢኻ? ተረዲእኒ ኣሎ፣ ረኺበያ ኣለኹ ፊት ንፊት። መን ኢኻ በሎ። ጎይታ ኸዓ እንታይ በለ? እቲ ንስኻ እትሰጎ ዘለኻ የሱስ እየ ኢልዎ። ምስኣ ወሲኹ ኩሉ ግዜ ዝብላ ጥቕሲ፣ ኣብ ኣንፊ ብልሒ እንተሓርካ እንታይ እዩ ዝገደካ? ንነብስኻ እዩ ዝገደካ። እምበር ክርስቶስ ካልእ መገዲ ክረክብ እዩ። ንስኻ ዘይብሉ መገዲ ክረክብ እዩ ዝኣውትዩ። እቲ ናይ እንግሊዝ ደጊምዋ መሊሹ፣ "Lord, what do you want me to do?" ኢሉ ሽዑ። "What do you want me to do?" ሕጂ you have me where you want me። ኣብታ ትደልየኒ ረኺብካኒ ኣለኻ፣ ወዲቐ ዓዊረ ኣለኹ። ሕጂ እንታይ ኢኻ ክኸውን ትደልየኒ? እዚኣ ምስ ሓተተ ሽዑ እያ እታ ጂዘስ ዲፈረንስ ትመጽእ። ምኽንያቱ ፈቒዱ፣ በቃ እንታይ እሞ ሕጂ እንታይ ትብለኒ? ረኺብካኒ ሕራይ፣ you got me። "What do you want me to do?" እንታይ ክኸውን ትደልየኒ ኣለኻ ኢሉ። እንታይ ክገብር ትደልየኒ ኣለኻ ኢሉ። ከይበልዐን ከይሰተየን ከኣ ክንደይ ኮነ? ሰለስተ መዓልቲ ገበረ። ሽዑ ሃናንያ መጺኡ፣ ምእንቲ ግዜ ኣይንኸይድን ኢና። ዝገርም እቲ ሃናንያ ዝበሎ እዩ። እቲ ክርስቶስ ንሃናንያ እንታይ ኢልዎ? "ኪድ እሞ እንታይ ግበሮ? ተራኸቦ" ኢሉ። ሃናንያ እንታይ ኢሉ? "እዚኣ ክርስቶስ ተጋጊኻ። ሰብኣይ እዚ ከምቲ ንዓኻ ዝመስለካ ኣይኮነን። ሓደገኛ፣ ሓደገኛ ሰብኣይ ከጥፍኣና እዩ" ኢሉ። እዚ ደኣ ስርሑ ፉል ታይም ቮለንተር ዝገብር እንታይ እዩ? ንኸጥፍእ ሰባት እንዲ ባዕሉ ኢልዎ። ጎይታ ግና እንታይ በሎ? "ተንስእ እሞ ኪድ" እዩ ዝብሎ፣ ከሕፅሮ ምእንቲ። ንክልቲኦም ኣጋጢምዎም። ዝገብር ዝበላ ሲ ሃናንያ፣ "ጎይታይ፣ ብዛዕባ እዚ ሰብኣይ እዚ ኣብ የሩሳሌም ንቅዱሳት ክንደይ ክፉእ ከም ዝገብር ርእየ ድዩ?" "ካብ ብዙሓት ሰሚዐ ኣለኹ። ናብኣይ ተእትወኒ በጃኻ" እዩ ዝብል ዘሎ። ጎይታ ግና፣ "እዚ ሰብኣይ እዚ ኣብ ቅድሚ ኣህዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ስመይ ክጸውር እዩ። ንዓይ እንታይ እዚ ሕሩይ ኣቕሓ እዩ እሞ፣ ምእንቲ ስመይ ክንደይ ብዙሕ ሓሳረ መከራ ክጸግብ ከም ዝግብኦ ክርእዮ እየ። ስለዚ ኪድ ደኣ" በሎ። ቁሩብ ኔጎሽየት ክገብር ኢሉ ነይሩ። እንተኾነ ኣይተለኣኸና። ተለኣካ ኸኣ ካልእ ሰብ ለኣኽ እምበር እንታይ ዝገበርኩ እየ ኣነ ደኣ ይኽብል ኢሉ ነይሩ። እዚ ግና ንዓይ ጽሩይ ኣቕሓ እዩ እዚ። ሕጂ ጽሩይ ኣቕሓ ክኸውን፣ ጽሩይ ኣቕሓ ከም ዘይኮነ ኩልና ንፈልጦ ኢና። ዘይፈልጦ የለን። ቀታሊ ሰብ መርደረር እዩ። ኣይኮነን? There is no denying about it። ዋላ ድቐባእኹም ክውኦ፣ ድቐባእኹ ቀባእዮ። ክርስቶስ ግን ጽሩይ ኣቕሓ፣ እቲ ጂዘስ ዲፈረንስ እዩ ከምኡ ገይርዎ ዘሎ። እቲ ደም እንታይ ገይርዎ? ካልእ ገይርዎ። ሕጂ ክርስቶስ በቲ ደም እዩ ዝሪኦ ዘሎ። እቲ ቀዳማይ ኣይኮነን ዝሪኦ ዘሎ። ዝበዝሐ መጽሓፍ ቅዱስ ዝጸሓፈ ሰብ መን እዩ? መጽሓፍቲ ጳውሎስ እዩ። ጽሩይ ኣቕሓ ልክዕ ከምቲ ክርስቶስ ዝበሎ፣ ካብቲ ዝገመትናዮ ንላዕሊ፣ ካብቲ ንሓሰብናዮ ንላዕሊ ዝብል መዝሙር ዶ የለን? ካብኡ ንላዕሊ ኮይኑ ጳውሎስ። ዝገርም ኮይኑ። ጽሩይ ኣቕሓ ተበልኳ ናይ ጽሩይ ኣቕሓ። ብኡ ብኡ ድማ ኣብ ኣብያተ ጸሎቶም ብዛዕባ የሱስ ንወዲ ኣምላኽ ምዃኑ እንታይ ገበረ? ሰበኸ። ፈልጦ እንዲ ናቱ ጥቕሚ እንታይ ኣሎ መሰለኩም ናይ ጳውሎስ? ኦረዲ ብኡ እዩ ነይሩ። እቲ ሕጊ ፈልጦ እዩ። ትምህርቲ ኦሪት ፈልጦ እዩ። እቲ ቤት ካህናት ፈልጦ እዩ። ስነ ስርዓት ፈልጦ እዩ። All he needed was እቲ ዓሳ ከምኡ ከሎ ብላዕ እዩ። ምስቲ ቅጫ ጥራይ ምብራኽ እዩ ነይርዎ፣ ክበዝሕ ነይርዎ። እዚ ኸዓ ጥራይ ልቡ፣ እቲ GPS ናይ ልቡ ክዕረ ነይርዎ። ምስ ተዓረየ ግን ጽሩይ ኣቕሓ ይብኡ ከሎ። As they say, the rest is history. ተጻሒፉ ይውዳእን ናይ ጳውሎስ ሽዑ። ከመይ ኢሉ እዩ ተሰቒሉ መይቱ ጳውሎስ ዝበሃል እቲ ጽሑፋት? ተሰይፉ መይቱ። እንታይ ኢልዎ ዝጸሓፋይ ሓደ ዝማረኸኒ? Truly changed ኢልዎ። ብሓቂ ዝተለወጠ ሰብ እዩ። ብዙሕ ዚታት መጽሓፍቲ እዩ ክንጠቅስ ንኽእል። ግን ኣቦታትና እንታይ ይብሉ? ካብ ጉይ ምውዓልሲ እንታይ ምግባር? ክሳድ ምሓዝ። እንታይ ንበል ደኣ? እንታይ ዕላማና? ኣብ ዓለም እንታይ ክህልወኩም ኢሉ መስለኩም? እንታይ ኢሉ መጽሓፍ ቅዱስ? መከራ ህልወኩም እዩ። ሓደ ግዜ ንሓደ ሰብ ክርስትያን ዘይኮነስ ዝመስከርኩልኩም ታሪከይ መስኪረሉ። ጽቡቅ ገይሩልካ እግዚኣብሔር፣ ግን ብቐደሙ ናብቲ ፈተነ እንተደይእትወካ ምሓሸ ኢሉኒ። ኣብኡ ከሎ ስቕ ኢሉ ካብ መጀመርያ ገንዘብ ከየሰኣነ እንተዘሕልፈካ ምሓሸ ኢሉኒ። እወ ምሓሸ፣ ግን እምነተይ እዚ ይሓይሽ። ብሓቂ ከዓ ዓርከይ እዩ። ኣብኡ ከሎ ሂቡካ እንተትኸውን ወይ ኣቦኻ ገዲፎም እንተትኾኑ ገንዘብ እግዚኣብሔር ከምኡ ገይሩ ጽቡቕ ነይሩ ኢሉኒ። እቲ ዘይኣምን ንኽኣምን ብርቱዕ እዩ። ነቲ ዝኣምን ግና ኣብ ኩነታት እዩ ተኣምራት ዝርኢ። ስለዚ ንዓይ በቲ ዓማቕ ኮይነ ተዘይከይድ ነይረ ህይወተይ ከምዚ ኢሉ ምተለወጠን። ሓይሊ ናይ ኣምላኽ ኣብ ፈተነ ኮይነ ሕጂ ሪኦ ንዘለኣለም ዝኾነ ፈተና ሸይክ ኣይገብረንን እዩ። ሪኦ እቲ ፈተና ፈተና ምዃኑ፣ I'm under no illusion። ፕሮብለም ፕሮብለም ምዃኑ፣ ሕማም ሕማም ምዃኑ፣ ሞት ሞት ምዃኑ ፈልጦ እየ። ዓሻ ኣይኮንኩን። ጥበበኛ እንተደይኮንኩ ኣትሊስት ዓሻ ኣይኮንኩን። I see it። ግን ምስ ኣምላኽ ከዓ መፍትሒ ከም ዘለዎ ይርኢ። ዝኾነ ፈተናሲ እንታይ ይብሉ? ጽቡቕ እዞም ዓዲ put it into perspective ይብሉኻ። ዝኾነ ነገር ኣብቲ ክስታይ ብትግርኛ እንታይ ጽብቕቲ ቃል for perspective? I don't know what it is። ግን ክትሪኦ ከለኻ ኣማጣጢንካ ባላንስ ጌርካ ረኣዮ። ሓይሊ ናይ ኣምላኽ ላዕሊ ከም ዝኾነ፣ ችግርካ ታሕቲ ከም ዝኾነ፣ እግዚኣብሔር ብዝበሎ ከም ዝፍታሕ ኣረኣእያ ዲቨሎፕ ግበር ማለት እዩ። See it in perspective። ሽዑ ዝበልናዮ እቲ ናይ ክርስቶስ ሓይሊ ክግለጽ እዩ። እቲ ክርስቶስ ዝገብሮ ለውጢ፣ እቲ በረኸት ክመጽእ ከሎ ክትሪኦ ኢኻ። ናይ ክርስቶስ እቲ ሓይሉ እሳ እያ፣ እታ ምብራኽ፣ እታ ንጸልማት ምብራህ፣ እታ ንሕማም ናብ ጥዕና ምልዋጥ፣ እታ እምነት ዘይብሉ ናብ እምነት ምምጻእ። እዚኤን እየን እተን ናይ ክርስቶስ። ተሸጊሩ እኳ፣ ዓቕልኻ ጸቢቡ እኳ ዘሎ፣ ሄይ ኢልካ ሪላክስ ኮንካ ምስ ኣምላኽ ምስ ቀረብካ ንዑ ምፍታሕ እዩ እቲ ናይ ክርስቶስ ሓይሊ። እዚ ጥራይ እቲ ዝኣመነ እዩ ዝሪኦ። ሳምታይምስ እቶም ዘይኣምኑ ነቲ ዝኣምን እንታይ ይርእይዎ መስለኩም? ከም ዓሻ ገይሮም ይርእይዎ። ምኽንያቱ ዋ፣ ከመይ ኢሉ ሰብሲ ኣብዚ ከምዚ ኩነታት ከሎ ይስሕቕ? ከመይ ኢሉ ኣብዚ ከምዚ ኩነታት ከሎ ይምስክር ኢሉ ክርድኦም ኣይክእልን እዩ። እዚ ኣይርድኦን እዩ ዘሎ እቲ ማግኒቲዩድ ዘለዎ። ግን ተረዲእዎ እዩ። ካብቲ ንዕኦም ዝተረድኦም ንላዕሊ ተረዲእዎ። ግን እቲ ማስተር ኪ ምስ መን ከም ዘሎ ፈሊጡ ይውሳ ገይሩ። ኩሉ ግዜ ዝነግራ ኣብ ዝሰበክዋ ግዜ ናይቲ ቆልዓ ታሪክ። ምኽንያቱ ንዓይ ዓይነይ እያ ትኸፍተለይ። ወዲ እቲ ካፒተን ዝከረኩም ዶ? ሓሙሽተ ግዜ ዝነገርኩም፣ ሽዱሽተ ግዜ ዝነገርኩም፣ ሻብዓይ ከዓ ሕጂ ዝነግረኩም። ማዕበል በርቲዑ ወይ መርከብ ማይ መሊኣ፣ ኩሉ ሰብ ፈሪሑ ተናዚዙ፣ ብጀካ እዚ ቆልዓ ቶይ ገይሩ ዝፃወት። በብዓቕሙ ሰብ ይግጭብ ማይ ካብዛ መርከብ ከውፅእ፣ ብጀካ እዚ ቆልዓ ጾይሉ ቶይሱ ገይሩ ዝፃወት። ኣንታ ከመይ ንመሰለ ቆልዓ ኢሎሞ እቶም እናረኣኻ ሞትን ህይወትን ከሎ ኣይትሕግዝን ኣይትጽልን ኢሎሞ። Oh, don't worry, I'm not worried about it. እቲ ፓይለት ናይዛ መርከብ ኣቦ እዩ። ነዚ ማዕበል እንታይ ክገብሮ እዩ? ከህድኦ እዩ። መጨረሻ ነዛ ማኪና፣ ነዛ መርከብ ናብቲ ጸጥ ዝበለ ክመርሓ እዩ። ሽዑ ክትርእይዎ ኢኹም፣ ክመጽእ እዩ፣ ንዓይ ክርእየኒ ኢሉ። ኣቦኡ ሰሪሑ፣ ሰሪሑ፣ ሰሪሑ ነዛ መርከብ ክስታ ገይርዋ፣ ካብ ማዕበል ኣውፂእዋ፣ ነቶም ትሕቲኡ ዘለዉ ሂብዎም እታ መርከብ። መፂኡ ንድሕሪት ንወዱ ክርኢ መፂኡ ሓቒፍዎ ንወዱ። ኣቦኡ ሓቒፍዎ ከምዚ ኢሉ ከሎ በዚ ተገልቢጡ፣ "I told you፣ ነጊረኩም እንድየ፣ ኣቦይ ነቲ ማዕበል ምህዳእ ጥራይ ዘይኮነ ንዓይ ከዓ as individual take care ይገብር" ኢልዎም። ኣቦና ከዓ ከምኡ እዩ። ኤግዛክትሊ ነቲ ማዕበል ሃዲኡ፣ "ኣበይ ኣሎ ወደይ፣ ኣበይ ኣላ ጓለይ?" እዩ ዝብል። ንበይንኹም ክትኮኑ ኣይገድፈኩምን እየ ኢሉ መጽሓፍ ኣምላኽ። ክርስቶስ ኣይገድፈናን እዩ ንበይንና ንከውን። ዕላማ ዘይብሉ፣ እዚኣ ተረድእዋ ናይ መጨረሻ። ኣብ ዕላማ ዘይብሉ ፈተነ እግዚኣብሔር ኣየእትወካን እዩ። ሕጂ እቲ ክራይስት ዲፈረንስ እንታይ እዩ? እዚታት ወርሕታት ኢኻ፣ ምኽንያቱ 300 ፔጅ። ግን ኣብ ፈተነ ከለኻ ወይ ተፍቅሮ ሰብ ኣብ ፈተነ ምስ ኣተወ፣ ዓይንኻ ከፊትካ ብጸሎት እንታይ ኮን ይኸውን ካብዚ ክመሃሮ ዘለኒ? ኣብዚ ካምፓኒ ጽብቕቲ መፈክር ኣለሃና። እዚ ኩሉ ዓመታት በበይኑ ፕሮዳክት ክንሰርሕ እንታይ እዮም ጽሒፎም? Don't let a problem opportunity ቃል ብቃል እንደ ሲ go to waste። እቲ ሽግር ሲ ናብ ዌስት ከይድ ኣይትግደፎ። እንታይ ማለት እዩ? ሽግር ኣጋጢሙ እኳ፣ ፕሮዳክት ተበላሽዩ እኳ፣ ኦይ ኢልና ነቲ ፕሮዳክት ደርቢኻ ከም ብሓድሽ ምጅማር ከምኡ ይኮነ። እዛ ኦፖርቹኒቲ እዚኣ ሲ ከመይ ጌርካ ካብዛ ፕሮብለም እዚኣ ዝበዝሐ ፕሮዳክት ትሰርሕ፣ ዝሓሰረ ፕሮዳክት ትሰርሕ? ምኽንያቱ ኮነ ኢልካ ክትፅይቕ ኣይትኽእልን ኢኻ፣ ኣይኮነን ዶ? ክትመሃር ኢልካ ዝኾነ ዘይውሰኽ ክትውስኽ ኣይትኽእልን ኢኻ። ግን now it happened, yes? እቲ ማናጀርና እንታይ ይብል ነይሩ? ዝኾነ ነገር ምስ ኮነ፣ "Now that we are here" ይብለካ። ጽላል ሒዝካ ትኸይድ ኣለኻ፣ እታ ጽላልካ ትቕደድ፣ መዓት ማይ ይኣቱ። ኣይ፣ ካልኣይቲ ጽላል ክትህልወኒ ኢልካ ኮንካ። "Now that I am here", ኣምብሬላ ኣይትሰርሕን እያ፣ እናጎይኻ ትኸይድ ማለት እዩ። ቁሩብ ተጠልቅኻ። እዚኣ ኸዓ እሱ ከምኡ እዩ ዝብል ዘሎ። "Now that we are here", ሕጂ ብዚ ኢና ዘለና። ኤር ተፈንዩ ሓደ ግዜ መጀመርያ ከሪየረይ ምስ ጀመርኩ ቦማንት ከለኹ ክልተ ፕላንት ነይሩና፣ ኖርዝ ኤንድ ሳውዝ ፕላንት ዝበሃል። ማለት ብጣዕሚ ርሑቕ እዩ ነንሕድሕዱ፣ ግን ኣብ ሓደ ፌንስ እዩ። ሕጂ እቲ ሪሰርች ኤንድ ዲቨሎፕመንት ኣነ ዝነበርኩ ውፅእ ኢሉ ካብ ክልቲኡ እዩ፣ ግን ንክልቲኡ ክትሪኦ ትኽእል። ውፅእ ተበልኩ ኢልና ኩሉ መዓት ኣላርም መዓት ገለመለ ነይሮም። ወፅየ ካብቲ ዝገብሮ ዝነበርኩ ውፅእ ተበልኩስ ኣብቲ ማእኸል ኖርዝን ሳውዝን ዘይበሃል ሓዊ ነቲ ሓደ ክንሪኦ ዘይንኽእል። I immediately knew this was the beginning of the end. ገሃነብ እሳት ከምዚኣ ትመስል ኢለ ሓሲበ። እቲ ሓላፊ ግን እንታይ ኢሉ? "Now that we are here", ኣብዚ ኣለና ሕጂ እንታይ ንገብር? እቲ ኬሚካል ከይዱ ንህዝቢ ከይቀትል እንታይ ንገብር? What do we do? እያ እታ ሕቶ። Now that we are here. ሕጂ ኸዓ ንሕና ኣብቲ ፈተና ከለና እግዚኣብሔር ክርስቶስ እንታይ እዩ ክንመሃር ደልዩና ዘሎ? ኣብቲ ፈተና ኣለና። There is no question about it. እንታይ ክንመሃር ደልዩና ኣሎ? ከይተምሃርናሉ ከይሓልፍ እቲ ሽግር እሱ ዝገደደ እዩ። The only thing worse than learning from experience እንታይ እዩ? Is not learning from experience. That's the only thing worse. You don't want ብኤክስፔሪየንስ ክትመሃር። ኣብኡ ከሎ ክትፈልጦ ኢኻ ትደሊ። ብኤክስፔሪየንስ ምምሃር ማለት ብሽግር ብፈተና ምምሃር ማለት እዩ። About the only thing worse than that is not learning from experience እዩ። ስለዚ እንታይ ክብል ደልየ? እቲ ዘጋጥመና ነገር ብካልም ኮይና ብትዕግስቲ ብእምነት ብምስጋና ክርስቶስ ከኣ ርእሲ ኩሉ ፈተነ ምዃኑ ብምርዳእ ንኩሉ ክንስዕሮ ኢና። ኣብ መገድኹም ኩሉ ክስታይ ዘክሩ። ዋላ ብዝበልናዮ ብገንዘብ ድዩ ብውላድ ድዩ ብጥዕና ድዩ ብዝኾነ ነገር ዘጋጥም ብጎረቤት ድዩ ዘጋጥም ሽግር እቲ JD ጂሰስ ዲፈረንስ ከም ዘሎ ንክርስቶስ ዝብርትዖ ነገር ከም ዘየለ ክርስቶስ ከኣ ብዘይ ዕላማ ኦፕሬት ከም ዘይገብር እቲ ዕላማ ድማ ንዓና ዝሓሸ ምዃኑ ዓይንና ከፊትና ንረዳእ። ሶሪ ሶሪ ኮንኩን ሓንቲ ደቂቕ ተሪፋትኒ ኣላ ሂበካ ኣለኹ። ሓንቲ ደቂቕ በዛ ሰዓት እዚኣ ሕጂ። ሰላም ኣምላኽ ምሳኹም ይኹን። ንጸሊ። ቅዱስ ኣምላኽና ኣዚና ነመስግነካ ኣለና። ኣምላኽና ንስኻ በዚ ረፍቲ እዚ እግዚኣብሔር ጎይታ ሰራዊት ኣቦ ብኹሉ ሓሊፉ ሓውና ዶክተር ጊብ ከምዚ ኢሉ እግዚኣብሔር ጎይታ ሰራዊት ኣቦ ሰማያዊ ዝኾነ ቃልካ ከካፍለና ካባኻ ካብ ላዕሊ እዩ ኮይኑ ኣሎ እሞ ነመስግነካ ኣለና። ስለ ቤቱ እግዚኣብሔር ጎይታ ሰራዊት ኣቦ ስለ ጥዕንኡ ስለ ኩሉ ነገሩ ድማ ኣምላኽና ኣዚና ነመስግነካ። መመሊስካ ድማ እግዚኣብሔር ጎይታ ሰራዊት ኣቦ ብቓልካ ክትንጀርብቦ ንዓና ክጠቕመና እግዚኣብሔር ጎይታ ሰራዊት ኣቦ ንስኻ መመሊስካ ክትባርኾ ንልምን ኣለና። ቅዱስ ኣምላኽና ሕጂ ድማ እግዚኣብሔር ጎይታ ሰራዊት ኣቦ ባሂልና ተሓጒስና እግዚኣብሔር ጎይታ ንዓኻ ዝኸውን ናይ ፍታው ህያብና፣ ሞባእና፣ ዕሽርና እግዚኣብሔር ጎይታ ደስ ኢልና ካብ ልብና ክንህብ ንስኻ ክትድግፈና ንልምነካ ኣለና። ከምኡ ድማ እግዚኣብሔር ጎይታ ሰራዊት ኣቦ ንዑ ንዘመሓድሩ ኣሕዋትና ጥበብካን ምስትውዓልካን ክትቦም ንልምን። እዚ ኩሉ ከም ትገብሮ ንኣምነካ ኢና እሞ ብተፍቅሮ ናዝሬታዊ ወድኻ ኢየሱስ ክርስቶስ ስም ንጽሊ። ኣሜን። ኢሜይል ኢና ንጥቀም ዘለና። ኣብቲ ዘል እንተ ደኣ ኣድ ጌርኩማ እቲኣ ኢሜይል ynuguse@yahoo.com መሰእተኹማ።